በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በአብ ስም አሚና አብ ወላዲልና ወብስም ወልድ አሚና ወልድ ተወላዲልና ብስም መንፈስ ቅዱስ አሚና መንፈስ ቅዱስ ራጺልና ምንምኳ ብስም ብግብሩ አካል ብኩነት ሰለስተን ተበልና ባህር ብስልጣን ፈቃድ መለኮት በጋዛዛ ዓለም እዚያም ምሕላፋን ሓደ አምላኽ ኢልና እናአምን ብናይ ደና ቅድስተ ቅዱሳን ድንግል ማርያም ተራዳነት ምናይ ቅዱሳን ተራዳነት አቦታት ኣሕዋት አደታት ኩልና እግዚአብሔር አምላኽ አዝዩ ዘፍቅረኩም ብስም ትህያውን ፈቃርን ዝኾነ ጎይታናን መድሓኒናን ኢየሱስ ክርስቶስ ከመይ ኣለኹም ከመይ ጸኒሕኩም? እሺ እግዚአብሔር አምላኽና ዝኸበረን ዝተመስገነ ይኹን። ደጊመ ዝኸበረን ዝተመስገነ ይኹን። እሺ እምበር ሓፈሻዊ እቲ እትገብርዎ ዘለኹም ምትባዕኹም ኣይፈለየና እንዳበልናና ሓፈሻዊ ግን ሎም መዓልቲ እውን እንመሃሮ ወይ ድማ ብዛዕባ ጾም ኮይኑ ናብ ፈተና ከይተኣትዉ ትጉህን ጸሊን ዝብል ኣርእስቲ ኣልዒልና ክንዘራረብና። ምክንያቱ ወንጌላዊ ማቴዎስ ተዛራቢኡ ጎይታናን መድሓኒናን ኢየሱስ ክርስቶስ ክኸውን ከሎ ጸሓፊ ድማ ወንጌላዊ ማቴዎስ እዩ ማለት እዩ። ወንጌል ማቴዎስ ምዕራፍ 26 ፍቅዲ 41 ዘሎ ሃይለ ቃል ንሃዋርያት ዝነገሮም ኣብ ፈተና ከይተኣትዉ ትጉህን ጸሊን ከም ዝበሎም ሎም መዓልቲ ድማ ብዛዕባ ጾም እንታይ ክንገብርና ከርኢ ኢና ማለት እዩ። እዚ ምዃኑ ፈሊጥና ድማ ጾም ብቃላዊ ትርጉም ጾመ ሓደገ ተኸልከለ ተሓረመ ካብ ዝብል ናይ ግእዝ ግሲ ዝተረኽበ ቃል ኮይኑ ትርጉሙ ድማ ንዝተወሰነ ግዜ ካብ መብልዕ መስተን ብምኽልካል ከምኡውን ካብ ናይ እንስሳታት ዊንታ ስጋን ብምሕራም ፍቃድ ስጋ ንምፍቃድ ነፍስኻ ብምግዛእ ማለት እዩ። እዚ ክንብል ከለና እዚ ኣብ አንቀጽ 15 ተሪእና እውን ፍትሃ መንፈሳዊ ከምዚ ዝብለና። ምክንያቱ ጾም ማለት ንዝተወሰነ ሰዓት ወይ ድማ ንዝተወሰነ ካብ ፀባ ካብ ስጋ ካብ ካሊእ ነገራ እንታይ ምግባር ምኽልካል ብምባል ይነግረና ማለት እዩ። እዚ ፍትሃ መንፈሳዊ እንብሎ ዘለና እቶም 318 ሊቃነ ጳጳሳት ንኣርዮስ ምስ ወገዙ ብ325 ዓመተ ምህረት ፍትሃ መንፈሳዊ ወይ ድማ ፍትሃ ነገስት ኢልና እንፅውዖ ኣብዚ ፍትሃ መንፈሳዊ ዝብል መንፈሳዊ ዝብል አንቀጽ 15 ተሪእና ብዛዕባ ጾም ከምዚ ገይሩ ዝገልጸልና ማለት እዩ። ምክንያቱ ጾም ንዝተወሰነ ግዜ ብምዃኑ ወይ ድማ ንዝተወሰነ ወርሒ ክኸውን ይኽእል ግን ካበየና ኢኻ ካብ ጥሉላት። ምክንያቱ ጾም ማለት ንዓና ወይ ድማ እንደቂ ሰባት ጾም መን ክጾሞ ዝኽእል ወይ ድማ ንመን ተዋሂቡ ተኢልና ከምቲ ጎይታናን መድሓኒናን ኢየሱስ ክርስቶስ ኣገዳመ ቆሮንጦስ 40 መዓልትን 40 ለይትን ጾመ። ግን ጾም መጀመርታ ኣብ ዘፍጥረት ተመልኪትና ነቦና ኣዳም ተዋሂቡ። ምክንያቱ ነቦና ኣዳም ብመልክዕናን ምስላን ሰብ ንፍጠር ምስ በለ እግዚአብሔር ኣምላኽ ድማ ኣብ ገነት ኣንበሮ ይብል። ኣብቲ ገነት ግን እንታይ ገበረ? ካብዛ ዕፀ በለስ እዚኣ እንታይ ከይትበልዕ ክፉእን ጽቡቕን እተፍልጥ ካብዛ ገረብ እዚኣ ከይትበልዕ ብምባል ትእዛዝ ሃቦ። ጾም ካብዚ ይጅምር ማለት እዩ። ጾም ድማ ንመን ተዋሂቡ ተኢልና ንዓና ንደቂ ሰባት ንደቂ ኣዳም። ምክንያቱ ካብ 22 ፍጥረታት ንመን ተዋሂቡ ተኢልና ንዓና ንደቂ ሰባት ማለት እዩ። እዚ ምዃኑ ፈሊጥና ነዚ መሰረት ድማ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ባዕሉ እግዚኣብሔር ብምዝራብ እዩ። ምክንያቱ ኣብ ብሉይ ባዕሉ እግዚኣብሔር ኣምላኽ ነቦና ኣዳም ኣዝዝዎ ኣሎ ማለት እዩ። እዚ ጥራይ ዘይኮነ እውን ምክንያቱ ነብየና ዝተተመልኪትና 3 መዓልትን 3 ለይትን ሰብኣ ነነውየ እንተተመልኪትና ክጾሙ ከለዉ ከም ዝደሓኑ ኢና እንርኢ። እዚ ምዃን ፈሊጥና በዚ ዕለት እዚ እንህቦ ዘለና ወይ ድማ እንጾሞ ዘለና ጾም ጾመ ሃዋርያት ወይ ድማ ጾመ ሰነ እንዳተባሃለ ጽዋዕ እዩ። ግን ጾመ ሃዋርያት ብምባል ሃዋርያት መንፈስ ቅዱስ ምስ ወረዶም 71 ቋንቋታት ምስ ተቐበሉ ምስ ዝነበሮም ቋንቋ 72 ምስ ኮነሎም ፈራሃት ዝነበሩ ተባዓት ምስ ኮኑ እንደገና ኣብ ኣገልግሎቶም እቲ እግዚኣብሔር ብፍቓድ ናይ እግዚኣብሔር ኣምላኽ ምእንታን ክሰልጦም ብምባል ዝጸምዎ ጾም እዩ። ጾመ ሃዋርያት ኢልና ክንጽውዖ ከለና ግን ገለገለ ሰባት ንሃዋርያት ዳሉ ንካህናት ዳሉ ዝምልከት እምበር ንዓና ይምልከትኒ እንዳበሉ ዝኸዱ ኣለዉ እዮም። ገለገለ ሰባት እውን ጾመ ሰነ ስለ ዝበሃለ ጾመ ሰነ ናይ ሰኣነ እንዳተባሃለ ዝረብ ኣሎ። እዚ ግን ናይ ዓያሺ እዩ። ምክንያቱ
زرخبه يقند خصون زغبو امبر سانه تراي كون خصون زغبو ازي دما بخمه يتلنا صوم سنه خنبل كلنا صوم سنه ما يزنب طلبجي ببرخاو عيلن كمصان كلوا اتي بعل طلبجي خاطوا كلوا صبا ايسنن بمبالي اتي السانه جن طلبجي سلا زيولو فتي صلي خصوم بمبال صوم سنه እንዳወሉ ይዛረው ማለት እዚ ግን ኮም አይኮነን ጾመ ሰነ ማለት ሐዋርያት እግዚአብሔር አምላክ አበገልግሎቶም አሳልጦን ንኽቦም ጾምዎ ጾሚ ዓወት ንኽቦም ጾምዎ ጾሚ ንሕና ከዓወት የድለናን ንሕና እውን ኣብ ንኸረ ነገር ወይ ድማ ኣብ ንጓዓዘ ነገር ኣብ ሓዳርና ይኹን ኣብ ዝኾነ ኣብ መንፈሳዊ ነገር እግዚአብሔር አምላክ ኃይል ጽንዓት ክበና ከምትና ሐዋርያት መንፈስ ቅዱስ ዝሃቦም መንፈስ ቅዱስ ወሪዱ በአምሳል እሳት መንፈስ ቅዱስ እቶም ፈርሓት ነበሩ ተባዓት ዝኾኑሉ ጾም እዚ ድማ ንዓና ብዙሕ ነገራት ዝሕግዘና ጾም እዩ እዚ ምዃን ፈሊጥና ባዕሉ ጎይታናን መድሓንናን ኢየሱስ ክርስቶስ ኣገዳመ ቆሮንቶስ ምዕራፍ 4 ወንጌል ማቴዎስ ተመልኪትና ነርባዓ መዓልትን ነርባዓ ለይትን እንታይ ገብር ከለይ ክፀውን ከሎ ኢና ነርኢ ጾም ካብ ዝብል መንፈሳዊ ተጓድሎ እዩ ሓደ ኮይኑ ነቲ ስጋ መንፈሳዊ ልጓም ዝህበና እዩ እዚ ልጓም እዚ እንብሎ ዘለና ንሓንቲ ማኪና ወይ ድማ ንሓንቲ ሳይክል ወይ ንሓንቲ በቕሊ ልጓም ተዘይብላ በቕሊ እንታይ ሒዛትካ ትፀድፍ ማለት እዩ ንሓንቲ ማኪና እውን ፍርስቴኖ ተዘይብላ ሲየርሶ ተዘይብላ ውዕል ሓዲራ እንታይ ትገብር እዚኣ እውን ሒዛትካ ለኪማትካ ፍሬነ ተዘይብላ እንታይ ትኸውን ሒዛትካ ትጠፍእ ማለት ፍሬነ ተተበቲኹ እንታይ ትኸውን ሒዛትካ ትጠፍእ ሳይክል ተኮይኑ ፍሬነ ተዘይብላ ሒዛትካ ትጸድፍ ስጋና እውን ፍሬነ ተዘይብላ ቀያድ ነገር ተዘይብላ ውዕል ሓዲራ ወትሩ ናይ ጽጋብ ጥራይ ተኮይና ጽጋባ ክትጻወረ ይትኽእልን ውዕል ሓዲራ ድማ እንታይ ትኸውን ትጸድፍ ማለት እዩ ሽዑ ድማ ብስጋን ብነብስን እንታይ ንገብር ንጉዳእ ማለት ካብዚ ድማ እግዚአብሔር አምላክ መጀመርታ ጾም ሳበና ድሓር እንደገና ስዕረት አሎ ንብሉ ድማ ሕጊ እንታይ ገብርና ተሰርዒልና እዩ ማለት እዚ ምኻድ ጸዋሚ ሰብ ፍቃድ ስጋው እናተገዘ ንነፍሱ ዘለምልመሉ ስንቅዳ እምበር ካሊ አይኮነ ምክንያቱ ንነፍስና ንስጋና ቀጽዒና ንነፍስና ድማ እንታይ ነለምልመሉ እዩ ከምቲ ኣብዛ ምድሪ እዚኣ ማይ ምስ ሃረመ ኣቁፅልቲ ብምሉእ ዝልምዕ ነፍስና ድማ ጾም ምስ መፀ ጾም ምስ ረኸብና እንታይ ገብር ይልምዕ ማለት እዩ እዚ ምዃን መሰረት በዚ መሰረት እዚ ድማ እንታይ ክንገብር ኣለና ጾም ክንፀውም ክንክእል ኣለና ማለት ጾም ተፀይምና ንዓና ድማ መሰረት ወይ ድማ ዘለምልመሉ ንህይወትና ንነፍስና እዩ እዚ ቃል እዚ ቁስል ነፍስና ምክንያቱ ጾም ቁስል ነፍስና እትፍውስ ምዃና ሓይሊ ፍትወት እተድክም ምዃና ስራሕ ወንጌል መጀመርያ ንምፍጻም ከኽብሮም ናይ ድንግል ስልማት ንጽህና መግለጺ ንጽህናና ኣደ ጸሎት ምንጭ ንብዓት ኣርሙሞ ከም ዝኾነት ንሕና ድማ ጾም ተጸይምና ንዓና እውን እቲ ዝበለጸ እዩ ምክንያቱ ማሪሳቅ ምዕራፍ አንቀጽ 4 እንታይ ይብል ጾም እግዚአብሔር ክቕበሎ ከሎ እንተደኣ ኮይኑ ካብ ክፉ ርሒቕና ሕማቕ ሓሳባት እንታይ ጌርና ካብ ነፍስና ኣውፂና እንተጸይምናዮ ካብ ቂም በቀል ነፂና እንተጸይምናዮ ንዓና ድማ እንታይ ዓብይ ነገር ይብምባል ይነግረና ማለት ከምቲ ትንቢተ ኢሳያስ ምዕራፍ 58 ዘሎ ጾምና እግዚአብሔር ዝቕበሎ ምእንቲ ክኾነልና ፍረ መንፈስ ቅዱስ ተሰኪምና ኣጽዋር ክርስቶስ ሓዚልና ስነ ምግባር ሰኒቕና ክንጸውም ይግበአና ይብል ምክንያቱ እዚ ኣበየሎና ኣመተልና ገላትያ ኣለና ገላትያ ምዕራፍ 5 ካብ ፍቅሪ 15 ዘሎን ላዕሊ ብምሉእ ተንቢብናዮ ብምሉእ ግብሪ መንፈስ ግብሪ ስጋ እንታይ ምዃኑ ኣወለና እዩ ማለት በዚ ድማ ሰብ ጾም ብምጻሙ ካብ መከራ ኃጢአት ካብ ምስራሕ ይድሕን ከም ዝኾነ ሰብ ሰብኣነ ነውየ
ስለጾሙ ብምጻሞም ካብ ጥፋኣት ከም ዝድሓኑ እንምልከት ትንቢተ ዮናስ ምዕራፍ 3:5-10 ዘሎ እንመልከቶ ማለት ጎይታና መድሓኒና ኢየሱስ ክርስቶስ ንዚ ከምዚ ዝኣመሰለ ዓይነት ግን ብጾምን ጸሎትን እንተዘይኮይኑ ብኻሊእ እንታይ ይኸውን ኣይወፅን ይብምባል እውን ነጊርና ኣሎ ማለት እዩ ወንጌል ማቴዎስ ምዕራፍ 17 ዘላ ሃይለ ቃል ፍቕዲ 2 ዘላ ሃይለ ቃል ተተመልኪትና ከምዚ ዝብል ምክንያቱ ንዚ ከምዚ ዝኣመሰለ እንታይ ኣይኮነን ምክንያቱ ወይ ድማ ሰይጣን ዝሓደረ ሰብ ብጾምን ጸሎትን ጌርካ ዳ እምበር ብኻሊእ ስለ ፀገብካ ስለ ሰዓርካ ብኻሊእ እንታይ ይኸውን ኣይወፅን ማለት እዚ ምዃን ፈሊጥና ድማ ንሕና ጾም ብምጻምና እንረኽቦ ጥቕምታት ብዙሓት እዮም ገለ ካብኣቶም ንምጥቃስ ጾም ፍቓድ ስጋና ንፍቓድ ነፍስና ንምግዛእ ይጠቕመና መዝሙረ ዳዊት መዝሙር 35:13 ኣለና ምክንያቱ ጾም ንጸውም ተኾይንና ጾም ንነፍስና ድማ እንታይ ገብር ንስጋና ንቋፀር ኣለና ማለት ከምታ ቀዲምና ፍሬኖ ንሓንቲ ማኪና ፍሬኖ እንትሒዝካ እንታይ ትኸውን ደውያ ትብል ጾም ተጸይንካ ድማ ንነፍስኻ ንስጋኻ እንታይ ትገብር ኣለኻ ትመልካ ኣለኻ ብነፍስኻ ንኽትመላለስ ሰናይ ነገር ንኽትገብር ቤተ ክርስቲያን ንኽትስእ ጸሎት ንኽትገብር ምጽዋት ንኽትምጽውት እዚ ኩሉ ነገር ዝሕግዘካ መጀመርታ ጾም እዩ ጾም ጸሎት ማለት ካብኡ ሰናይ ዝኾነ ውህበት እንቕበለሉን ይጠቕመና ምክንያቱ ዘጸአት ምዕራፍ 34 28-31 ዘሎ ሃይለ ቃል ከምዚ ዝብለና ማለት እዩ ጾም ሓዘንካ ንእግዚአብሔር ንምግላጽ ይጠቅም መጽሓፍ ምክንያቱ ከምዚ ኣብ ዘዳግም ዘሎ ናመተ ተመልኪትና ዘዳግም 12 ዘሎ ክሳብ 3 ዘሎ እንተተመልኪትና ከምኡ ወላ ንህምያ እውን ምዕራፍ 1:4 ኣለና ምክንያቱ ንእግዚአብሔር ኣምላኽ ሓዘንካ ንእግዚአብሔር ኣምላኽ ንምግላጽ ይጠቕመና ማለት ጾም ተጣዒስካ ብንስሓ ናብ እግዚአብሔር ኣምላኽ ንምምላስ ይጠቕመና ናብ እግዚአብሔር ኣምላኽ እንምለስ ቀዳማይ ሳሙኤል ምዕራፍ 7:6 ዘሎ ንመልከት ዮናስ እውን ንባዕሉ ዮናስ ኪድ ናብ ሰብኣ ነነዌ ኪድ ተባሂሉ ክኸይድ ከሎ ግን ንሱ እንታይ ገይሩ ናብ እግዚአብሔር ኣምላኽ እዚሲ ንዓይ ሓሰውቲ ቆጽሩን እዮም እግዚአብሔር ኣምላኽ ከጥፍአኩም ይብለኩም ኣሎ እንተይለዮም እግዚአብሔር ተዘይጥፊዎም ንዓይ ሓሳው ነቢይ ይኽብሉን እዮም ብምባል ንሱ ኣይከደን ኣብ መወዳእታ ግን ናብቲ ንሱ ክኸዶ ዝተባሃለ ገዲፉ ናብ ካሊእ ምስ ከዶ ዓሳ ክበልዖ ከሎ ኢና ነርኢ ኣብ ከብዲ ዓሳ ኮይኑ ግን ንእግዚአብሔር ኣምላኽ ለሚኑ ንእግዚአብሔር ኣምላኽ እንታይ ገይሩ ተጣዒሱ በዚ መሰረት እውን ንዓና እውን እንታይ ኮነና ጾም ንዓና ሓይልና እዩ ወይ ድማ ናብ እግዚአብሔር ኣምላኽ የቅርበና ማለት ጾም ሓይሊ ኣጋንንቲ ንምድካም ፀባ ኣጋንንቲ ንምርሓቕ ይጠቕመና ወንጌል ማቴዎስ ምዕራፍ 17:21 ዘሎ ሃይለ ቃል ንመልከት ምክንያቱ እዚ ጋይንን እዚ ወይ ድማ ሰይጣን እዚ እንታይ ይኮነን ብጾም ጸሎት እንዳንበር ብገለ እኳ እንታይ ይኸውን ኣይወፅን ምባል ጾም ዘለዓለማዊ ህይወት ንምውራስ ይረድአና ምክንያቱ ወንጌል ማቴዎስ ምዕራፍ 5:6 ተመልኪትና ኣብዚ ምድሪ እዚ ዝጾሙን ዝጦሚን እንታይ ገይሩ ብፃን እዮም ብምባል ይነግረና ማለት ንሕና ድማ ብፃን ክንከውን ተደልና መንግስተ ሰማያት ክንወርስ እንተኮይንና እዚ ጾም እዚ እንታይ ምስ እንገብር እዩ ምስ እንጸውም እዩ ጾም ኣብ ክልተ ይኽፈል ናይ ምንታይ ናይ ግልን ናይ ኣዋጅን ተባሂሎም ይጽውዑ እዚኦም ናይ ኣዋጅ እንብሎም ዘለና ናይ ግሊ ጾም እንብሎ ባዕልኻ እትጾሞ ንድልየትካ ንስጋ ነብስኻ ኢልካ ምክንያቱ ከምቲ ኣባ ገብርኤል ዝበሃል ጳጳስ ከም ዝነበረ ኣብ ስንክሳር ከም ዝነገረና እዞም ጳጳስ እዚኦም ኣብ ዝለዓለ ኣካል ከም ዝነበሩ ሊቀ ጳጳስ ከም ዝነበሩ ግን ትዕቢት ስለ ዝተሰምዖም ነዚ ትዕቢት እዚ ንኸወግድ ድማ ካብቲ ዝነበሩ መሊቆም ከይዶም ኣብ ሓደ ገዳም ኣገልጋሊ ኮይኖም ዝተወሰነ ነገር ምክንያቱ ሰናይ ነገራት እንዳሰርሑ እጋር እንዳሓፀቡ እንቶም ቅዱሳን እሞ ሰብዚ ዲቁና ይግበይ ብኽብሉ ከለው ዲቁና ሳለኒ ክብል ከለና ንምልከት ድሕሪ ነዊሕ ግዜ ድማ ሰብዚ ክህነት ይግበይ ክብሉ ከለው ክህነት ሳለኒ እዚ ሰብ እዚ ድሕሪ ቁርብተይ ግዜ እንደገና ቁምስና ይግበይ ክብሉ ከለው ቁምስና ሳለኒ ይኹምባል ኣብ መወዳእታ ድማ ኣብቲ ጳጳስና ምስ በፅሑ ስለምንታይ ዳ ከምዚ ምስ ትገብሩ ምስ በልዎም ኣነ ግን ትዕቢት ስለ ዝተሰምዐኒ ካብ ትዕቢተይ ንኸወግድ ናይ እግዚአብሔር ኣምላኽ ኣገልጋሊ ንክኸውን እምበር ናይ ሰይጣን ኣገልጋሊ ክኸውን ኣይኮነን ምርጫይ
ኣብዚ ለዓለ ወንበር ስለ ዝተቐመጥካ ኣብዚ ለዓለ ነገር ስለ ዝበፅሕካ ትዕቢት ይስምዐካ ተኮይኑ እንታይ ጾምን ጸሎትን ብምባል እዞም ኣቦዚኦም ክዛረቡ ከለዉ ንምልከት ማለት እዩ። እዚኦም ናይ ግሎም ጾም ናመት ጾም እንብሎ ዘለና ናይ ባዕልና ከምዚ ናመት ናይ እመቤታችን ጾም እንጾሞ ወይ ድማ ብውልቅና በዓለ ሃምሳ ኮይኑ እንጾሞ ሰበይ ስጋ እንዳበልዐ እንቋቁሖ እንዳበልዐ ዝተፈላለዩ ነገር እንዳበልዑ ከለዉ ንሕና ግን እንጾሞ ጾም ብውልቅና እንጾሞ ጾም ናይ ግሊ ይበሃል። ናይ ኣዋጅ ጾም እንተኢልና ግን ዓብይ ጾም ወይ ድማ ጾም ናይ ኣዋጅ እንብሎ ከምቲ ነቢየናስ እንታይ ኢልዎም ንኩሎም ኣዊጅካ እንታይ ግበሮም ንገሮም ብምባል ነጊርዎ ማለት ኒዮናስ ሰብኣነ ነዊየ ድማ እንታይ ገበሮም ብምሎም እንታይ ከም ዝገበሩ ከም ዝጾሙ እሞ እግዚኣብሔር ኣምላክ ከም ዘድሓኖም ይነግረና። ዓብይ ጾም ወይ ድማ ጾም ኣርባዓ እንብሎ እቲ መጀመርታ እዚ ጾም እዚ ጎይታን ደቂ ሰባት ኣርኣያ ንምዃን ኣብ ገዳመ ቆሮንጦስ ዝጾሞ ጾም እዩ። ወንጌል ማቴዎስ ምዕራፍ 4 ፍቅዲ 1 ዘሎ ሃይለ ቃል ማለት እዚ ካብቲ ናይ ኣዋጅ ሓደ ጾም እዩ። ጾመ ሃዋርያት እንብሎ ድማ መንፈስ ቅዱስ ምስ ተቐበሉ መንፈሳዊ ኣገልግሎት ቅድሚ ምጅማሮም ሃዋርያት ዝፈጸምዎ ጾም እዩ። ወንጌል ማቴዎስ ምዕራፍ 9 ፍቅዲ 14 ኣለና። እዚ ድማ እቲ ካልኣይ እዩ። ምክንያቱ መንፈሳዊ ኣገልግሎት ክጅመር ተኮይንካ መንፈሳዊ ስራሕ ክተብል ተኮይንካ ክሰርሕ ተኮይንካ ብሱባኤ ብጾም ክጅመር ምክንያቱ ከምቲ ካብ ክልተ ንላዕሊ ኮንኩም ኣብሰኣከልኩም ኣነ ድማ ማእኸልኩም ኣለኹ ከም ዝብል ናይ ኣዋጅ ጾም ድማ ወትሩ እግዚኣብሔር ኣምላኽና ኣብ ማእኸልና ብምዃን ሃዋርያት ዝጾምዎ ጾም ድማ መንፈስ ቅዱስ ወላ ኣገልግሎቶም ስብከቶም እግዚኣብሔር ኣምላኽ ኣብ ልቢ ምእመናን ሓዲሩ ንኽሕድረሎም ንኸጽንዐሎም ዝጸምዎ ጾም እዩ። እቲ መበል ሳልሳይ ጾመ ድህነት ወይ ድማ ዓርበ ረቡዕ እዩ። ኣይሁድ ብዘይ ምእማኖም ንጎይታናን መድሓንናን ኢየሱስ ክርስቶስ ረቡዕ ንኽሕዝዎ ዝተማኸሩሉ መዓልቲ ዓርቢ ከዓ ኣብ መስቀል ዝተሰቐለሉ መዓልቲ ስለ ዝኾነ በዚ ምእንቲ ድሕነትና ዝተገበረ ፍጻሜ እናዘከርና እንጾሞ ጾም እዩ። ወንጌል ማቴዎስ ምዕራፍ 26 ዘላ ሃይለ ቃል እቲ መበል ራብዓይ ጾመ ፍልሰታ እዩ። ሃዋርያት ቅድስተ ቅዱሳን ኣደና ድንግል ማርያም ኣቁራሪተ ሰኣሊተ ምህረት ዝኾነት ክትግለጸሎም ዝጸምዎ ጾም እዩ። እቲ መበል ሓምሻይ ድማ ጾመ ነቢያት ምምጻእ ናይ ጎይታናን መድሓንናን ኢየሱስ ክርስቶስ እናተሰፈው ሰብ ኮይኑ ናብዚ ዓለም እዚ ብምምጻኡ ዝተነበዩ ዝነበሩ ኣቦታት ከዓ በዓል ነቢይ ኢሳያስ ነቢ ዳንኤል ዝኣመሰሉ ዝጸምዎ ጾም እዩ። ጎይታ ናብዚ ዓለም እዚ ብምምጻኡ ኣብ ቤተልሔም ክውለድ እንዳበሉ ዝተነበይሉ ንጎይታናን መድሓንናን ኢየሱስ ክርስቶስ ዝጸምዎ ጾም እዩ። ጾመ ገሃድ እንብሎ ድማ ማለት ኢየሱስ ክርስቶስ ሰብ ኮይኑ ናብዚ ዓለም እዚ ከም ዝመጽእ ትንቢት ስለ ዝተነገረሉ ነዚ ንኽዳለው ዝጸምዎ ጾም ንኽገሃደሎም ዝጸምዎ ጾም ብምዃኑ ኣብ ድሮ ልደትን ድሮ ጥምቀትን ከዓ ይጽወም ማለት ጾመ ገሃድ ተባሂሉ ከዓ ይጽዋዕ። እቲ መበል ሻውዓይ ጾም ጾመ ነነውየ ሰብአ ነነውየ እግዚኣብሔር ምሕረት ገብረሎም ዝጸምዎ ጾም ብምዃን ዮናስ ትንቢተ ዮናስ ምዕራፍ 1 ፍቅዲ 1 ዘሎ ሃይለ ቃል እንተተመልኪትና ኣብዚ ቃል እዚ ይነግረና ማለት እዩ። ጾም እንተጸይምና ንዓና ማዕረ ክንደይ በረኸት ከም ዘለና ፈሊጥና ማዕረ ክንደይ ንእግዚኣብሔር ኣምላኽ እነገልግል ከም ዘለና ግን ንእግዚኣብሔር ኣምላኽ ኢልና ዘይኮንና እንጸውም ዘለና ንነብስና ኢልና በረኸት ንኸርደና ጾም እንተጸይምና ንዓና በረኸት ክዓስለና እዩ። መንፈሳዊ ኣገልግሎት እውን ክሰርሕና በዚ መሰረት ድማ ኩልና ህዝበ ክርስቲያን ጾም ክንጸውም ክንክእል ኣለና። ጾም እንተጸይምና ንዓና እውን ዓብይ በረኸት እንቕበለሉ እዩ። ኣብ ቃል ኪዳንና ክንጸንዕ ዝግበአና ወይ ድማ ቃል ኪዳንና ክንጸንዕ እንተኮይንና ኣብ ስብከትና ኣብ መንፈሳዊ ኣገልግሎትና ክንጸንዕ እንተኮይንና መንፈሳዊ ስራሕ ምስ እንሰርሕ እዩ። መንፈሳዊ ስራሕ ድማ ስጋ እንዳበልዓኻ ፀባ እንዳሰተኻ ዘይኮነ ንእግዚኣብሔር ኣምላኽ ናብ ቤተ ክርስቲያን ከይድካ ጸሎት ምስ ትገብር
ናብ ቤተ ክርስቲያን ከይድካ ምጽዋት ምስ ምጽውት እዚ እሞ እዚ ክንገብር ናይ እግዚአብሔር አምላኽ ሰናይ ፍቃድ ይኹነልና። እዚ ጾመ ሐዋርያት እንብሎ ዘለና ድማ አንቱምሰ ንበሩ ሃገረ ኢየሩሳሌም እስከ ትለብሱ ኃይል እምአርያም ካብ አርያም መንፈስ ቅዱስ ክሳብ ዝወርደኩም ኣብ ኢየሩሳሌም ጽንሑ ተባሂሎም ሐዋርያት ዝተዋሃቦም ኃይለ ቃል ኢየሩሳሌም ዝተባሃለት ቤተ ክርስቲያን ብምዃና ንሳቶም ድማ ኣብ ኢየሩሳሌም ጸኒዖም ከም ጸንሑ እግዚአብሔር አምላኽ ድማ መንፈስ ቅዱስ ከም ዝሃቦም መንፈስ ቅዱስ ከም ዝወረዶም ብአምሳል እሳት ከም ዝወረዶም ንዓና ድማ መንፈስ ቅዱስ ክዓስለና ና እግዚአብሔር አምላኽ ሰናይ ፍቃድ ይኹነልና። ንሕና ድማ ካብዚ ቃል እዚ ካብዚ ጀሚሮም ሐዋርያት ድማ ንዚ ጸምጸምዎ ምክንያቱ አገልግሎቶም ንኽሰልጦም እሞ አገልግሎትና ንኽሰልጠና ዝደለናዮ ንኽንረክብ እቲ ኮይኑ ድማ እንታይ እዩ ከምቲ ጎይታናን መድሓንናን ኢየሱስ ክርስቶስ ዝገለጸልና ክረሓወኩም ለምን ድማ ክወሃበኩም ከም ዝበለና ንሕና ድማ ናብ እግዚአብሔር አምላኽ ቀሪብና እንተኳሕኮሕና እንተለሚና እንታይ ኮን ኩሉ ነገር ክንረክብ ንኽእልና እሞ ከምዚ ክንገብር ናይ እግዚአብሔር አምላኽ ሰናይ ፍቃድ ይኹነልና። ሓፈሻዊ ግን ኩልኹም እትከታተልዎ ዘለኹም ናብ ኩሉ ሰብ ምንታን ክበፅሕ ሸር ላይክ እንዳገበርና ክንከይድ ንዓይ እውን ንኽተተባብዑኒ ናይ እግዚአብሔር አምላኽ ሰናይ ፍቃድ ይኹነልና። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።